ኮንኩም ኣታ ኣብ ኣሜሪካ ዘለኹም ሰባት ማለት እዩ። ናኒት ባሕሪ ክትከውን ትግራይ። ኣበይ ኣለኻ ዘይበልዎስ ኣብዚ ኣለኹ በለ። ዝተቐብረ ወርቂ ክንፍሕር ኢና ንኸድ ዘለና። ዓድኻ ንኸተማዕብል ክንዲ ምሕሳብ። እዚ ትሪኦ ዘለኻ ቆልዓ ብዙሕ እዩ ዝዛረብ። ክልተ ወደብ ኣለና፣ ገለ ኣለና፣ ገለ ኣለና። ኩሉ ኣፅዋር ከም ደብረፅዮን ሓድሽ ምዕራፍ ዝፈጥረሉ። ህወሓት ክሳብ ዘለወሲ ተስፋ ዘለዎ ትግራይ ተስፋ ዘለዋ ኣይትመስለንን እያ። 100%። ይታእደይ ድሓድዋ እንታይ እዩ ዘፍርሕ ዘለዎ እቱም ሰብ? ገጽ መራሒኻ ርኢኻ ከምዚ ጌርካ ሰላም ኢልካ ክትከይድ ፍርቂ መንግስተ ሰማያት እዩ። ኣታ በዓለገ ህዝቢ! ካብኡ ደፊሩኒ ማለት እዩ። ከመይ ዓይነት ሰባት እዮም? I don't know። ነቲ ዝገብሮ ዘሎ ነውሪ ግን እዚ ነውሪ እዩ ክትብል ኣለካ። ኣቦን ኣደን ክኸውን ኣይክእልን እየ ኣነ። እንተወሊድኩም ትድርብዩ ሰባት ግን። ሰንኪ ጓሉ ኣብ እስር ቤት ኣትየ። እኔም አወግዛለሁ ፍቺን፣ ኢንካሬጅ አላደርግም መቼም። ማማ ሸይሸ። ኪዳ በላ ታይ ደኣ ኪዲ በሊ። ኤሪትሪን በቲ መጺኦም ወስድወን፣ ቻይና በቲ መጺኦም ዋ። ፈታዊ ተሎ ይተሓጎስ፣ ጸላኢ ተሎ ተሓረስ። ሸረፈለው በሉ ኢኹም ማለት እዩ። ከመይ ኣለኹም? ከመይ ትቕንዩ ክቡራትን ፍትዋትን? እግዚኣብሔር ይመስገን። ደሕና ዲኹም? ናብ ናይ ሎማዓንቲ ቪድዮ እውን ክንሰግር ኢና ማለት እዩ። እሺ። ኣነ ብወገነይ እግዚኣብሔር ይመስገን ጽቡቕ ኣለኹ። ናብ ናይ ሎማዓንቲ ቪድዮ ድማ ክንሰግር ኢና ብተመሳሳሊ። ሓደሽቲ ርእይቶታት ዝጸሓፉ ሰባት ኣለዉ። ሳብስክራይብ ግበሩ፣ ናብኣቶም ተሓወሱ። ቴር ሳሙኤል 144175። ቅርታ፣ ሽደነይ ሰላም ወድኖ፣ Keep it up the good job, all justice seeker, like, like and share, thanks ኢላትና ኣላ ማለት እዩ። የቐንየለይ ክብርትን ፍትውትን ሓፍተይ ፍትውቲ፣ ደስ በሃሊ ማለት እዩ። ኣንዲ ዌልካም ማለት እዩ። ላይክ ላይክ ሂባትና ኣላ። ነዊሕ ግዘ ድሕሪ ምጥፋእ ዝመጸት ክብርትን ፍትውትን ሓፍተይ ማለት እዩ። እንታይ ኢኻ ኢላትኒ ነይራ? ሰንበት ኣይትኽብርን ኢኻ፣ ሰንበት ኣኽብር። ንባዕልኻ ግዜ ክትህብ ይግባኣካ እዩ። ጽቡቕ ኩን፣ ተመላኻዕ፣ ገለገለ ኢላትኒ ማለት እዩ። ሽኮር ኮይነ መጺአልካ ኣለኹ። ሓራይ፣ እቲ ናይ ሎማዓንቲ ዘሎ ቪድዮ ዘተ ብዛዕባ ሕልሚ ዓባይ ትግራይ ዝብል እዩ ማለት እዩ። ስለዚ እቲ ሕልሚ ኢሎም ዘቐመጥዎ እስኪ ንቐጽሎ እሞ፣ ዋ፣ ንስማዓዮም። ንሓደ ሓደ ሰባት ምስማዕ ጽቡቕ እዩ ሓደ ሓደ ግዜ ማለት እዩ። ናኒት ባሕሪ ክትከውን ትግራይ ከመይ እያ ትኽእል፣ ከመይ እዩ እቲ ሕግን እቲ ታሪኽን ዝፈቕደላ ዝብል ክንርኢ ኢና። ብደንቢ ቅልዕልዕ ኣቢልናዮ ክንከድ ኢና ማለት እዩ። እዚ ኢለ ናብቲ ሙሉእ መቐይሮ ክኸውን ዝኽእል ኣካል ቃልስና ዝኾነ ናብ ኤርትራ ክንከይድ ከለና ነቶም ኣብ ሳዋ ዝፈረዩ፣ ኣብታ ዝፈረዩላ ወይ ምዕጻው ወይ ግቡኦም ብምሃብ ምስቲ ዝተሳቐየ ህዝቢ ኮይንካ ዝተቐብረ ወርቂ ክንፍሕር ኢና ንኸድ ዘለና። እንታይ ማለት እዩ? ህዝቢ ኣለና። ህዝቢ ዝመሓደረሉ ጸጋ ኣሎ። ሓራይ፣ ሎሚ ድዩ ተዛሪቡ? ቅድሚ ሕጂ ድዩ ዝኾነ ግዜ ድዩ ተዛሪቡ? ኣይፍለጥን ማለት እዩ እቲ ወግዒ። ኣነ እንታይ እየ ዝብሎ፣ ብጠጠው እንተሎ ማለት እዩ፣ ከም ዘላታ ኣበይ ኣለኻ ዘይበልዎስ ኣብዚ ኣለኹ በለ ይበሃል እቲ ወግዒ እዚ ማለት እዩ። ኣብ ዘይስወትካ ምእታው፣ ጸግዕኻ ሒዝካ ክብረትካ ሓሊኻ ዓድኻ ንኸተማዕብል ክንዲ ምሕሳብ፣ ከምቶም እቶም ጸዓዱ እንታይ ድዮም ገይሮምና? ሕጂ እኮ ንሕና ምስ ጸዓዱ ምስ ገለገሊኦም ንበኣሰሉ ዘለና ምኽንያት ምቅርማት ኣፍሪካ ኢሎም በዓል ኣይረን ቢስሚዝ ድዮም ዝበሃሉ ገለ ዝነበሩ እዚኣቶም ዘውፅዎ ሓደ ሓደ ጀነራላት ዶ ገለገለ ዝነበሩ በቶም ጸዓዱ ዝምወሉ The Scramble of Africa። ድሕሪ እዚ ምጥያሹ መናኒዕኻ መቓቒልካ ናይ ኣፍሪካ ዓድታት ጎዛዚኻ ኣመሓሊፍካ ምሃብ። ብድሕሪኡ እንታይ መፅዩ? እተን ናይ ኣፍሪካ ዓድታት ዝነበረን ሪሶርስ ምድካይ፣ እቲ ህዝበን ከዓ ብኸዳምነት ብውልቀ ጊላነት ክሰርሕ ፈቲኑ ማለት እዩ። ኣይተሳኻዓሉን፣ ክሳብ ሕጂ ከዓ ኣሎ። ገለገሊአን ነዚ ጉዳይ እዚ ብቃልሲ ብገለገለ ኣቢለን ኣፋንየን ኣለዋ። ገለገሊአን ድማ ዋላ እቲ ቃልሲ ገይረን የፋንኦ እምበር ብዘመናዊ መልክዑ ሕጂ እውን ኣሎ ማለት እዩ። ስቲል ንሓውካ ብተመሳሳሊ ጅሆ ክትሕዞ ወይ ኣብ ዘለዎ ምዕጻው ወይ ናብ ዘለዎ ምኻድ። እዚ ሕጂ ቫያብል ኦፕሽን ድዩ ብስሩ? የኽይድ ዶ? ኣይኽይድን። ንምንታይ እዩ ዘይኽይድ? ናይ ፈራሕ ኣካይዳ ስለ ዝኾነ ኣይኮነን እዩ ዘይኽይድ ማለት እዩ። ሓደ ከምኡ ጌርካ ምስ ኣምጻኻዮ፣ ዋ፣ ውሰደኒ ክወስደካ እኮ እዩ። ሕጂ ንኣብነት ኢሮብ ሒዝዋ ኣሎ መንግስቲ ሻዕብያ ኣብዚ ሕጂ ሰዓት ማለት እዩ። ዝኾነ ሰዓት ዓቕሚ ተጥሪኻ ከይድካ ሜስካ ንዕኡ ዝኾነት ዓዲ ክትሕዝ ኢኻ። ንሱ እውን ከጥሪ እንተሎ ክሕዝ እዩ። ከምኡ እንዳገበርካ ማለት እዩ። ልፍንቲ፣ በለጻዊ ልፍንቲ እዩ ዝኸውን። እዚ ከዓ ቀዋሚ ረብሓ የብሉን ማለት እዩ። ቀዋሚ ረብሓ ኣብ ህዝብኻ ምስራሕን ብዛዕባ ህዝብኻ ዘለካ እምነት ምጥንኻርን እዩ። እዚ ማለት እንታይ ማለት እዩ? ኩላህና ንኽንዓቢ ምምናይ፣ ሰብ ቀቲልካ፣ ሰሪቕካ እንተይኮነስ ኩላህና ሰሪሕና ንክንዓቢ ሓደ ትንቢት ወይ ከዓ ትምኒት ክህልወና ምድላይ ማለት እዩ። ሆፕ ከም መን? ከም መራሕትና፣ ከም ሕብረተሰብ፣ ከም ኣካይዳና፣ ከም ሃይማኖትና፣ ከም እምነትና፣ ኩሎም መራሕትና ማለት እዩ። እዚ እንተዘይጌርካ ኣብ ሕብረተሰብ ውሽጢ ስርቂ ከም ስራሕ፣ ሓሊፍካ ምኻድ፣ ራት ሬስ ከም ብልጫ፣ ንሓውካ እንድሕር ደኣ ሰሪቕካ በሊዕካዮ ሲ ዝሓለፈ ኣእምሮ ከም ዘለካ መሲሉ ንኽስምዐካ እንድሕር ደኣ ትገብር ኮይንካ፣ እዚ ብምሉኡ ናይ በለጽ ኣካይዳ ተጠቒምካ ሕጂ እውን ለውጢ ከምጽእ ኢሉ ንዝሓስብ ማለት እዩ። እዚ ነበረ ያ ነበረ እዩ። እንታይ እዩ ዘምጽእ ዝኽእል እዚ ማለት እዩ? ውድቀት፣ ዕንወት፣ ድኽነት ከምጽእ ይኽእል። ኣብ ውሽጡ ኣብ ሓድነቱ ኣሚኑ ሰጢሙ ድማ ሸቂሉን ሰሪሑን ርሂጹ ብረሃጹ ዘጥረዮ ሃፍቲ እንድሕር ደኣ ከጥሪ እየ ዝብል ኮይኑ ግን ዝኾነ ይኹን ኣካል ዘይህፍትመሉ ዘይልወጠሉ ምኽንያት የለን። ኣብ ሳይንስን ቴክኖሎጂን ኣብ ዝተፈላለዩ ህፃናት ኣብ ምምሃር ዓበይቲ ወለድና ምሳና ተታሒዞም ነቲ ዘሎ ሓድሽ ዝመፅእ ዘሎ ምድላው ኣብ ምግባር ኣብ ምንቃሕ ነቲ ኢመርጅ ዝግበር ዘሎ ናይ ኒው ቴክኖሎጂ ኣብኡ ሲ እንታይ ምግባር ማለት እዩ? ንዕኡ ሲ ምድላው ምህላው። እዚ ኣብ ክንዲ ምህናፅ ካሊኦም ዝሃንፁ ማለት ደደቢት ሚድያ እንታይ ክሃንፅ ትፅቢት ትገብር ግን ንስማዓዮ ኢልና ኢና ሰሚዕናዮ እምበር እስኪ። ሓድሽ ምዕራፍ ዝፈጥረሉ ካብዚ ኩሉ ካብ ዘመነ ኣክሱም ጀሚርካ ዘመነ መሳፍንቲ ጀሚርካ ዝመፁ ኩሉ ናይ ስግኣታት ታሪክ ዓፅዩ በዚ ሕጂ ሓደ ንመንነቱ ዘኽብር ዝማዕበለ ሕብረተሰብን ህዝብን ዝኾነሉ ኩነታት ንምፍጣር ናብ ርብርብ ክኣቱ ክእል ኣሎ። ሓራይ እቲ ንማንነቱ ዘኽብር ትብል ትኽክል ወሲደሉ ኣለኹ ማለት እዩ። እታ ማንነት ትበሃል እየ ወሲደያ ዘለኹ። ስልጣነ ንደሓር ብምምላስካ ጥራሕ ክመጽእ ይኽእል ዶ? እወ ማለት እዩ። Back to our identity ይብልዎ ማለት እዩ። To our root ይብልዎ እቶም መብዛሕትኦም። ግን እዚ ማለት እንታይ ማለት እዩ? ንደሓር ብኣካል ዲኻ ትምለስ፣ ፊዚካል ዲኻ በቃ ክትከይድ ከም ዘለዎ ኣይኮነን እኮ። እዚ ማለት እንታይ ማለት እዩ? ናይ ቅድሚ ሕጂ ዘይተኣምነሎም ዝነበርካ ናይ ስልጣነ ምንጭታት ክኾኑ ይኽእሉ እዮም ዝተባሃሉ ነገራት፣ ንኣብነት ከም ስነ ጽሑፍ፣ ካልኦት ዛታ፣ ነበረያ ነበረ፣ ያታታት፣ ኣፋዊ፣ ቁሳዊ ሓድግታትን መንፈሳዊ ሓድግታትን ብምልኦም ዓቂብካ ምኻድ ምጥንኻር ማለት እዩ መስለኒ። ሶ ካብዚ ወፃኢ ንደሓር ክንምለስ ኢና ክትብል ከለኻ ብኣእምሮኻ ማለት እዩ እቲ ዓብዪ ዝነበረ ሕልሚ ከግህዶ እየ ክትብል ከለኻ ምናልባት እቲ እንኮ ስልጣነ ሓሊፉ ስለ ዝኾነ እቲ ታሪኽ ንሱ ተመሊስካ ዘይክትደግሞ ትኽእል ኢኻ። እቲ ጥንቃቐ እውን ኣብዚ እዩ ዝሓትት ማለት እዩ። ንዘይ ምድጋሙ ስለ ዘይትኽእል ብኣግባቡ እንታይ ደኣ ክትገብሮ ዘለካ ማለት እዩ። ንዕኡ ብሑት ንዝኾነ ንዕኡ ዝመስል እንኮ ስልጣነ ንክትውንን እንተደሊኻ ዓርሰ ምርኮሳ ዝበሃል ኣሎ። ኣብ ካልኦት ክትድርበ ክትንጥልጠል ንቡር ኣይኮነን። Honestly speaking ህወሓት ክሳብ ዘለዎ ሲ ተስፋ ዘለዎ ትግራይ ተስፋ ዘለዋ ኣይትመስለንን እያ። 100%። ህወሓት ስልጣን እስካለ ድረስ ትግራይ ውስጥ የህወሓት ኃይል የትግራይን ፖለቲካ ሶሻል አስፔክት እስከሚቆጣጠር ድረስ ትግራይ ሰላምም አይኖራትም። It cannot even have a survival era። እሱን because በጣም በጣም ቻሌንጂንግ የሆነ ፖለቲካ ስለ ራሳቸው ብታይ ኢቨን ወደ አዲስ አበባ ስትሄዱ ስለ ራሳቸው እንጂ ስለ ህዝብ ትግራይ ጉዳይ አንድ የማያነሱ ነው የፖለቲካ አባል። እነሱ የትግራይ ሶሳይቲ ተቆጣጥሮ እስካሉ ድረስ ተስፋ የለንም። ወዚኣ ሕጂ እቲ ሓቂ ከም ዘለዋ ካብቶም ምሁራት ኣንደበት ማለት እዩ። ሕጂ መብዛሕትኦም ሰባት መጻኢ መን እዩ ክቆጻጸራ ማለት እታ ትመጽእ ዘላ ዓድናስ መን እዩ ክብሕታ መን እዩ ክውንና ይብሉ። እቲ ሕቶ እዚ እዩ በቃ ኮይንዎም ዘሎ። ብስሩ ኸ ፈላጥ ይህሉ ዶ ክኸውን? ዓቕሚ ዘለዎ ሰብ ከ ክህሉ ዶ ክኸውን? ማለት ንሕና ነቶም ሕጂ ዘለዉ መራሕቲ ዓበይቲ ወለድና ማለት እዩ እንድሕር ደኣ ተኣልዮም ወይ ወሪድና እንተኢሎም ንኣብነት ባዕሎም ማለት እየ ተኣልዮም ክብል ከለኹ እቲ ቃል ከዓ ሕጂ ይተኣለ እዩ ደሓን እንታይ እዩ ዘፍርሕ እዩ ዘለዎ ትምሳ ወለከ ይተኣለ ኣይእለይ እንድዮም ደሓን ወሪድና እንተኢሎም ብገዛእ ፍቓዶም ነቲ ሓድሽ ትውልዲ እንተረኪቦሞ ክመጽእ ዶ ኸ እዩ ከምዚ ዝበለ እዩ ዝብል ሰብ። ኣነ ከዓ እንታይ ድየ ዝብል ንኹሉ ንናቱ ግዜ ኣለዎ። ነቲ ሕጂ ዝነበረ ግዜ እውን ካሊእ ግዜ ነይርዎ፣ ነቲ ዝመጽእ እውን ካሊእ ክህልዎ እዩ ማለት እዩ። ሶ ምጥርጥራር ኣድላይ ኣይኮነን። እቶም ዓበይቲ እቶም መናእሰይ ዝገለጽዎ ወግዒ ግን ከምቲ ንሪኦም ዘለና እዚኣቶም በዓል ቸርነት ማለት እዩ ብዙሓት ተሳተፍቲ እዮም። ኣብ ዝተፈላለዩ ዓውድታት ዝሳተፉ ሰባት እዮም ማለት እዩ። ክሳብ ሕጂ እውን ዘለዎም ኤክስፖዠር ጽቡቕ እዩ። ትገልጽ እንተሎ ኣነ ከም ዝመስለኒ እቲ ማሕበረ ኢኮኖሚ ምኽንያቱ ተካይዳ ትኽክል ኣይኮነን። ኣነ ንባዕለይ ከምኡ እየ ዝብል ዘለኹ። እቲ ናይ ባህሊ፣ እቲ ናይ ሃይማኖት ውርሻታት ገለ ዳርጋ መብዛሕትኡ እቲ ሌጋሲ ጠፊኡ እዩ፣ ድርዕምዕም ወፂኡ እዩ ማለት እዩ። ካብ ኣብ ሰማይ ትነብር ኣቦና ኢልካ ትፅሊ፣ ንቐደም ዘይንድይቦ ጎቦ ዝብል መዝሙር ብልዕሊኡ ኣኽቢርካ ትኸይድ ትቕፅል እንድሕር ደኣ ኮይንካ፣ እዚ ሽግር ኣለካ ማለት እዩ። ማለት ናይ ሰማይ ኣብ ሰማዩ ደረጃ ክህልዎ ኣለዎ፣ ናይ መሬት ኣብ መሬቱ፣ ናይ ጣብያ ኣብ ጣብያኡ፣ ከምኡ እንዳበለ ተዝወረድ እኮ ምሓሸ ማለት እዩ። ስለዚ እቲ ደረጃታት እንድሕር ተዋቂዑካ ከቢድ እዩ። ኣነ ተዋቅዖ ብዙሕ ሰብ እዩ ዘሎ ኢለ እየ ዝኣምን ማለት እዩ። ባሕሪ ኤርትራ ወደ ባሕሪ ኤርትራ የኛኞ ትብላለህ። ባሕሪ ኤርትራ የባሕሪ ኤርትራ ነው። እሺ። ኣባይ ኢትዮጵያ የኣባይ ኢትዮጵያ ነው። ገባ? ግደፍ ንብል ኣለ፣ ግደፍ ንብል ኣለ። ኣይትገድፍን፣ ወደ ሻዕብያ የኢትዮጵያ ይገባለ። ኩሉ ኣፅዋር ከም ደብረፅዮን ነሕድገካ ነው። ገባ? ግደፍ፣ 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 ግደፍ ንብል ኣለ፣ ግደፍ ንብል ኣለ። ተብዝህ፣ ተብዝህ ጨው ነግሕ ይብል ኣለ። ወደ ኣቦታትና ናይ ቀደም ይመስል ኣለ። ተብዝህ ይመስል ኣለ እያ እምበር ካሊእ ዝተረፈት ብመልኣኮ ትግርኛ እኮ እያ ተሻቀዋ። ኣታ ተመሃር ንዑ እኮ እያ ህውኽ ኣቢልካና ደለኻ ማለት እዩ። እስኪ። ተብዝሕ ጨው ነግሕ ይብል ኣለ። እሺ። ቢልዮን ይብለኩም ዘሎ። ሓራይ እስኪ። ቢልዮን ይብለኩም ዘሎ። እዚ ከዓ ሚልዮን እዩ ዝብለኩም ዘሎ። ክልተ ወደብ ኣለና፣ ገለ ኣለና፣ ገለ ኣለና። ክልተ ወደብ የብልካ፣ ክልተ ወደብ ኣሊካ ሕጂ ኣረማውያን ክወስድዎ እዮም። እዚ ኣለኻ፣ ትጠፍእ እንዲኻ ዘለኻ፣ ትጸንት እንዲኻ ዘለኻ። እንታይ እዚ? ኢልካ ሓርጭ ለለኺኻ ገጽካ፣ ጽፍርኻ ነዊሕካ። ኣቱም ሰባት፣ ኣቱም ሰባት፣ ጽፍሪ እግዚኣብሔር ኣምላኽ እዚ ሰሪሕልና ዘሎ እዚ ፍሒርና ክንበልዕ። በቃ ጽፍርኻ እዚ፣ እዚ ጽፍሪ መከላኸሊ ናይ ስጋ እዩ። ተጣቢቡ ሰሪሕልና ኣምላኽ። እዚ ዓይንና፣ ቅርኒብ ዓይንና መንገፍ ከይኣትወና ትሪእዎ፣ ቅርኒብ ዓይኒ ገይርልና። ሕጂ ትኽክል እዩ ማለት እዩ። በቲ ቁፅሪ ህዝቢ እንድሕር ዳ ሪኢኻዮ ዓለም፣ ዳርጋ ህንድን ቻይና ክልቲኤን ተሓዊሰን ማለት እዩ። 50ን ገለመለን ሒዞን ኣለዋ ማለት እዩ። እስኪ ብዙሕ እኮ እዩ። እዚ ቁፅሪ እዚ እኮ ቀሊል ኣይኮነን ማለት እዩ። ጠቕላላ፣ 1.45፣ 1.42 ማለት እዩ። እዚኦም ክትድምሮም ከለኻ እንደ ኮይኖም 2.87 ኮይኖም ማለት እዩ። ናይ ኣሜሪካ ናይ ሓሙሽቲአን ዘለዋ፣ ኣብ ዝኾነ ቀፂለን ዘለዋ እንድሕር ደኣ ደሚርካሉ ከዓ ቻው ከደት ማለት እዩ። ክንደይ ፐርሰንት ማለት እዩ? ልዕሊ 50 ፐርሰንት ይኾን ኣሎ ናይ ዓለም ማለት እዩ። ዝተረፍካ ከ እንታይ ኢኻ ማለት እዩ? መማልእቲ። ዋይ ጀነሬሽን። The fittest will survive ካ ይብሉ ማለት እዩ። እንታይ ዳ ኢና ኣብ ምንታይ ኢና ፊት ጌርና? ዋላ ኣብቲ ምውላድ ድዩ ስንፍና ራ። እሺ፣ እስኪ ቀጸልና። ኣቶም ጀነራል። ንዓለም ገዲፉ ኣብ ካልእ ካልእ ደረጃ ዝበፅሐ እዩ። ኣብ ናይ ሓሶት ዓለም ኣይነብርን እዩ ህዝቢ ኤርትራ። መንግስቲ ኣብ ኦፊስ ውዒሉ ህዝቢ ብጥሜት ዝቃተል ተኮይኑ እንታይ ማለት እዩ? ሃገር ማዕቢላ ማለት ድዩ? ሕጂ እዚ ትሪኦ ዘለኻ ቆልዓ ብዙሕ እዩ ዝዛረብ። እቲ ቁሩብ ነቶም ቆልዑ ከታልሎም ዝፍትን ከምቶም ዕሽው ዝበሉ፣ ስውእ ጸሪፎም፣ ሃገር ጸሪፎም መገዶም ዘፍለጡ ኣይኮነን። እዚ ኣብታ ባንዴራ ተሓቢኡ፣ ኣብ ስውእ ተሓቢኡ፣ ንሕና እቲ ስውእ፣ ንሕና እቲ ባንዴራ እንዳበለ፣ ዝሰርሕ፣ ሸቃጣይ እዩ። ነቲ ቆልዓ ማለት እዩ። ንሻቋይ ጥራሕ ከይከውን ከየስሕቐኒ ማለት እዩ። ማለት መዘራረብቲ ዝበሃል ኣሎ። ኣነ ሕጂ ብወገነይ ተረዲእዎ ዝዛረብ ዘሎ ዝበሃል ሰብ ኣሎ። ኣይ ተይተረድኦ ይዛረብ ኣሎ ዝበሃል ሰብ እውን ኣሎ። እቲ ተረዲእዎ ዝዛረብ ዘሎ ተረዲእዎ እዩ። እቲ ዘይተረድኦ ከዓ ክሳብ ዝርድኦ ትጽበዮ ኢኻ እምበር፣ ዋ፣ ኣታታ ኮይንካ ክንዲ ገለ ትኾን ሰብኣይ ደኣ እሞ እዚ ተወሳኺ ኣብ ምንታይ ከይፈልጥ? ሓደ ገና እኮ እዩ። ነቲ ልምዲ ዝበሃል ኣሎ። ንእሽትለይ ሓለፋ ምሽ ኣለዎ እዩ። ኤክስፒሪየንስ ዝበሃል ኣሎ። ናውሌጅ ዝበሃል ኣሎ። እዚኦም ክልቲኦም እኮ ንእሽትለይ ሕልፍታት ኣለዎ። ስለዚ ካብ ልምዱ ንኽመሃር እውን ነቲ መንእሰይ እውን ክነፍቅደሉ እዩ ዝግብኣና። ማለት ካብ ልምዱ ንኸጽንዕ ንኽርዳእስ ዕድል ንሃቦ በሃላይ እየ ኣነ ብወገነይ። ምኽንያቱ ህፃን ቆልዓ እዩ እዚ። ተዛረበ ኣይተዛረበ፣ ሰምዐ ኣይሰምዐ ገና ሕቶታት ናይ ሰባት ኣብ ህይወት ተማሂሩ ዳሕራይ ወዲቑ ተሲኡ ገለገለ ዝበሃሉ ነገራት ምስ ገጠምዎ ክፈልጦም ዝኽእል እዩ። ኣነ እኳ በታ ዝዓቕመይ ነዚ ቆልዓ በልጾ ኣለኹ። እንታይ ተኢልካ ንሱ ዝበልጸኒ ክህሉ እዩ፣ ኣነ ዝበልጾ ክህሉ ይኽእል እዩ ማለት እዩ። ንሱ ዝበልጸኒ ካልኦት፣ ዳይናሚክ ዝኾነ ኣተሓሳስባ ዘለዎም ዓለማት ርእዩ ኣሎ። ኣነ ኸዓ ዳይናሚክ ዝኾነ ንዕዑ ዝበለ ፖለቲካ ኩነታት ገጢሙስ ኣነ ኸዓ ፈቐድኡ ማለት እዩ። ጎየሉስ ሃዲመሉ፣ ተሰዲደሉ፣ ተወቂዐሉ፣ ተቐጥቂጠሉ ገለ ርእየ ኣለኹ ማለት እዩ። ሶ ከቢድ እዩ። ክሳብ ዝርኢ ክንጽበዮ እዩ ዝግብኣና። ኣመና ሲልና ኮነንቲ ክንከውን የብልናን። እሺ። ዓዲ ሃሎ ከይደ ንፕሬዚደንት ክረክብ። ዓዲ ሃሎ ምስ ከድኩ ፕሬዚደንት ፕረዚደንት ነታ ዊልቸረይ፣ ነታ ዓረብያይ ከምዚኣ ገይሩ ሒዙ፣ ንዓይ ከምዚኣ ገይሩ ሒዙ ደይቡኒ። እንድሓር ኣብቲ ማይ ናይ ዓዲ ሃሎ ከይደ፣ ቀዳማይ ነገር ገጽ መራሒኻ ርኢኻ ከምዚ ጌርካ ሰላም ኢልካ ክትከይድ ፍርቂ መንግስተ ሰማያት እዩ። እቲ ፍርቂ ባዕልኻ ትሓጥቦን ተብሎ። ሕጂ ኣብኡ ምስ ከድኩ ሓፍ ኣቢሉ ከምዚ ገይሩ ኣብኡ ኮፍ ኣቢሉኒ ማለት እዩ። ክምለስ ከለኹ ከዓ ከምኣ ገይሩ ኣብታ መኪና ኣትየኒ። ኣብታ ናይ ዓዲ ሃሎ ደላ ማይ እዚኣስ እዞም መንግስትና ዓዲ ሃሎ ኢሎም ሰሚዮም ኣለዉ ኢሎም። ኣነ ግን ማይ ጨሎት ጽንዓት ክትኮነኒ እያ እሞ ኢለ ምስ ክዳነይ ከለኹ ነቲ ማይ ኣምፅየ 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 ሓፂበ። ደሓር ኣምፅየ ኣምፅየ ምስ ሓፀብክዎ ብጥልቁይ ተሰቒለ ከይደ ናብታ መኪና። ኣየቑረረንን ከማን። እዚኣ ሕጂ ኣነ ኣብዚኣ ዝኾነ ይኹን ርእይቶ የብለይን ማለት እዩ። ከምዚ ኢልኩም ትዛረቡ ሰባት፣ ማጨሎት እዩ እምበር ማይ ኣይኮነን ንዓይ። ንሱ ምስ ሓዘኒ እታ ዊልቸር እታ ኮይና ማለት እዩ። በቃ ደርቤያ ከይደ ሕሹኒ ኢለን ወላዲት። ሓቂ እንተኮይኑ ሓቂ ማለት ትሕሽወን እሞ ኣይሓሽክን ኣይብልን እየ ኣነ። ግን ብዙሕ ነገራት እየ በቃ ኣብዚ ቪድዮ እዚ ክዝረቡ ዘለዎም እዚ የብሎም ነገራት እየ ሰሚዐ። እሞ እንታ ፍርድኹም ጻድቕ ዶ ይኾን ሰብኣይ ሓጢኣት ከየእትወና እንታ ዝርጉ በሉ እሞ እሺ በቃ ትኹን ትኹን ብኣንሰማማዕ ክቡራትን ፍትዋትን እምበር ኣነ ተደኒቐለ እየ ዘለኹ። እስኪ በል እስከ። በቃ ዲቓላ ለይውላደ እየ ልዕቢ ኣለኹ። እነኺ ክትወልደለይ ይኸኣለቲ እና ሃምኡ ተወሳኽስ እስኺ ኢኺ ሸኽሚ ኮይንክና እኒኢኺ ዝዓይነቱ እዩ። ምንም ክብል ኣይከኣልኹይ። ተበልኩለስ ምንም ልሰምዐኒ ሰብ ኣካል የለይ ኣብቲ ሰዓት እሱ። ውይ ልብል ድምፂ ኣስሚዐ እየ፣ ግን ሰብ ክረድአኒ ኣይከኣለይ። እቲ ፀርፊ ጋና ክጅምረለይ ተሎ ማለት እዩ። ካብኡ ወቂዕኒ፣ ካብኡ ደፊሩኒ ማለት እዩ። እቶም ጎረባብቲ ኣበይ ነይሮም? ኣብ ገዛ እዮም ነይሮም። ንኣውያት ከይሰምዑን? ምንም። ሓራይ ደሓን። ኣብዚ ከምዚ ዝኣመሰለ ቪድዮታት ማለት እዩ ክልተ መንገድታት ኣለዎ ኣሰራርሓ። ካብ ዝገርመኩም እቲ ሓደ ናይ ዩቲዩብ ገንዘብ ንምርካብ ተባሂሉ ዝስራሕ፣ ማለት እታ ወናኒት ታሪክ እቲ ስቶሪ ተፈጢሩ ይወሃባ፣ እቲ ታሪክ ከም ዝበፅሓ ገይራ ትዛረቦ። እቲ ሓደ ድማ ናይ ብሓቂ ዝበፅሓ ነቶም ንኻልኦት ሰባት ማለት እዩ ምእንታን ክመሃሩሉ እንታይ ክገብሩ ከም ዘለዎም ኣፋፍኖት ዝሕብር ፀቢብዎም ንዘሎ ንፀበባ ንዘለዎም መዋፅኦ ዝፈጥር ቪድዮ እውን ኣሎ ማለት እዩ። ሕጂ ኣነ እንታይ እየ ዝብል ኣብዚ ጉዳይ እዚ ክልተ መልእኽቲ ከዓ እዩ ዘለዎ። ብናተይ ወገን ክሪኦ እንተለኹ እቲ ከምዚ ዓይነት ቪድዮታት ማለት እዩ ክልተ ነገር ኣለዎ። እቲ ሓደ ነቶም ከምዚ ገይሮም ዝዕምፁን ዝሓስቡን ሓሳብ ዘለዎም ዝተዘርግሐ ሓሳብ ዘለዎም ሰባት መበረታትዒ ይኾኖም ማለት ዕድል እዩ ዝህቦም ዘሎ ባህላይ እየ። ስለዚ መንገድታት የሪኦም ኣሎ ከመይ ኢሉ ተሰሪቑ ገለገለ ዝብል። እቲ ሓደ ከዓ ነቶም ኣብ ከምዚ ፀበባ ዘለዉ ሰባት መፍትሒ ይህቦም ኣሎ ማለት ኦልተርናቲቭ ፓዝ ወይ ከዓ መንገዲ ከምዚ ተትገብር እኮ ፅቡቕ እዩ ዝብል ማለት እዩ። እዚ ኩሉ ግርም እዩ ናይቲ ቪድዮ ትሕዝቶ ናይቲ ቪድዮ ኣካል ናይ ታሪክ ከዓ ብኣግባቡ ዝፍለጥ ሰብ ማለት ንኸምህር ክሳብ ዝደለኻዮ ነገር ክምሃር እንድሕር ደኣ ኮይኑ ናይ ብሓቂ እቲ ሰብ ተዘረአ ግርም እዩ። በቲ ሓደ ወገን ንምንታይ ተልካ ምዝራቡ ኣይተረፎን። ንስኻ ትፈልጦ ኣለኻ ኢኻ። ዋይ ኖት ንስኻ ርኢኻዮስ ንሕና ርኢናዮ። ኦኬ ኣብ ማሕበራዊ ሚድያ ከምዚ ዓይነት ዝበለ ድፍረት የብለይን ገለ እንተኢሉ ኦኬ ድሓን ከምዚ ዓይነት ነገራት ክትገብር ትኽእል ኢኻ ማለት እዩ። እቲ ሂንት ግን ነቶም ሰባት ንኸይሕተቱ እውን ልክዕ ከምዚ ተሓቢኦም እዮም ዝተርፉ ዘለዉ ዝብል እዩ ማለት እዩ። እስኪ ሓቂ ንኸፅ። ትሳቐ ዘላስ ኢሉ ሓደ ብዓመፅ ናይቶም ክፉኣት ሰባት ዘይኮነስ ብስቕታ ናይቶም ጥዑያት ሰባት እያ ኢሉ ነይሩ። ሕጂ ሓቁ እዩ። ብክፉኣት ሰባት ዓመፅ ሰባት ክበሃል የብልናን። ውሑዳት ከለዉ ጨባሕባሕ ግን ይብሉ። እቲ ኖርማል ጥዑይ ሰብ ከዓ ስቕ ይብል። ሕጂ ስቕ ተኢሉ ከዓኒ እቲ ነውሪ ከም ድሌቱ ይኽእል ማለት። ሕጂ ነቲ ሰብ ምፅላእ ኣይኮነን እንድዩ ክኹነን ዝግባእ ግን ንኹን ነቲ ሰብ ኣይትፀልኦን ኢኻ ሰብ እንድዩ። እወ ትኽክል እዩ። ስለዚ ሕማቕ እንድሕር ኮይኑ ዝገብር ሓደ ሰብ ትፀልኦ፣ ትፀርፎ፣ ተናሽዎ ወይ ከዓ ማለት ተነዓዕቆ ገለ ኣይኮንካን ማለት እዩ። ትምዕዶ፣ ትመኽሮ። መፅሓፍ ከምኡ እዩ ዝብል። ክልተ ግዜ ትመኽሮ። መጀመርታ ባዕልኻ ከይድካ ትነግሮ፣ ካልኣይ ሰብ ወሲኽካ ትመኽሮ፣ ሳልሳይ ቤተክርስትያን ሒዝካ ከይድካ ትመኽሮ፣ ናይ ቤተክርስትያን ኣካላት ማለት ሒዝካ ከይድካ ትመኽሮ። ልዕሊ ሰለስተ ግዜ እንተ ኣብዩካ ካብኡ ትርሕቕ። ስለዚ ምፅላእ ዝበሃል ነገር ሕጂ ንሕና ማለት እዩ ከምዚ ኩሉ ፍርድታት ንፈርድ ሰባት ክንኮን የብልና። የብልናን። ስቕ ኢልና ንፍርዲ ንሻኾል ንጓየ ሰባት ክንከውን የብልናን ማለት እዩ። ሽኮላ ወይ ከዓ ጉያ ዋጋ የብሉን። ነቲ ዝገብሮ ዘሎ ነውሪ ግን እዚ ነውሪ እዩ ክዝብል ኣለካ። ኣብ ዝኾነ ብፍላይ ኣብቲ ንስድራ ንቆልዑት ዝፀሉ ኣገደስቲ ኣገደስቲ ነገራት ዘለኹ ኣነ። እሺ። ንደቀይ ኣደ ክትኮኖ ትግባኣ ጥራሕ ክኾነሎም ዝኽእል እምበር ኣቦን ኣደን ክኸውን ኣይክእልን እየ ኣነ። ብተፈጥሮ ማለት እዩ። እግዚኣብሔር ክፈጥረካ ከሎ ጓል ኣንስተይቲ በይና ክትዕቢ ኣለዋ። ደቂ ተኮይኑ እኮ በይኒ ክጥነሲ ጥነሲ በቃ ከምዚ ሪሞት ግብር ኣቢልካ ጥንስ ኢልካ ውልድ ከምኡ እኮ ምፈጠረና ነይሩ። ንምንታይ ብሰብኣይን ብሰበይትን ክፍጠር ተደልዩ ሓደ ዘርኢ? ንምንታይ ብሰብኣይን ሰበይትን ንፍጠር? ኣዱ ትዛረቦ ዘላማ በላሕ እንዲ ኣዱ ናይ ኣዱ ስማርትነስ ክሳብ ክንደይ ናይ ዓብዪ ምዃኑ እዩ ዘረዳእካ። ፈጣሪ እንትፈጥር እንተሎ ምናልባት ሓደ ሰብ እንድሕር ደኣ ኣቦ ዘየድልዮ ተዝኾን ነይሩ በይና ክትዕብዮ ተፈሪድዋ ተዝኾን ነይሩ እቲ ኣቦ እውን ከምዚ ገይሩ ካብ ዝድርቢ መጀመርታ ኣምላኽ ትፈጥር ተሎ በይንኺ እውን ክትወልደ ትኽእል ኢኺ፣ ዘን ሰብኣይ መሓዚ ኦፕሽናል ኢሉ ክገድፎ ነይርዎ ማለት እዩ። ልክዕ ከምቲ ንሕና ፎርም ክንመልእ ከለና ዝኾነ ነገር ክትፅሕፍ ትኽእል ኢኻ፣ ዘይክትፅሕፍ ትኽእል ኢኻ ይበሃል ምሽ? ኦፕሽናል ይበሃል እዚ ነገር እዚ። ስለዚ ሰብኣይ ክትሕዝ ትኽእል ኢኺ፣ ዘይክትሕዝ እውን ትኽእል ኢኺ። ከምኡ እንተዝኾን ነይሩ ዋ ከምቲ ንሳ ዝበለቶ እዩ። እንተወሊድኩም ትድርቢ ሰባት ግን ኩላህና ማለት እዩ እዚ መከራታታት ንስቃያትን እዚ ሕሊፍናዮ ስለ ዝዓበናሲ ከመይ እዛ ትቑረፃ ዶ ብዙሓት ሰማዕቲ ኢኹም ዘለኹም ከዓ እምበር መፀገሚ እዩ። ናብ ልብና ንመለስ ሃየ ማለት እዩ። ተገደደ ተገደደ ውላድ ምናልባት እቲ ሓዳር ዝሓዝካላ ሰብ ብዙሕ ዘይ ክትምእመእካ ትኽእል እያ ማለት እዩ። ህይወት እንድዩ እቲ ናትካ ድልየት ሓደ ብሃንደለቕ ወይ ከዓ ብሽኮላ ዝኣተኻዮ ጉዳይ ክኸውን ይኽእል እዩ። ዘይሓሰብካሉ ክኸውን ይኽእል እዩ። ኣጋጣሚታት ክኸውን ይኽእል እዩ። እቲ ዝነበርካዮ ህሞት ክኸውን ይኽእል እዩ። ግን እቲ ዝወለድካዮ ገዲፍካዮ ምኻድ ብዝተኻእለካ ዓቕሚ እንታይ ደለካ ኢኻ ስራሕ ኣብዚ መሬት እዚ ክትነብር ተለኻ ወሊድካ ካብ ምዕባይ ንዕኡ ዘርኢ ተኪእኻ ካብ ምኽኣድ ካሊእ ዝለዓል ሓላፍነት ዘለዎ ሰብ እንተሎ መፂኡ ክነግረኒ ይኽእል እዩ ማለት እዩ። የለን እኮ ካሊእ ሓላፍነት የለን። ህይወት ካብ ምቕፃል ንላዕሊ ዝበለፀ ቅድስና ዝበሃል የለን። ከይድካ ኣብ ገዳም ክሰፍር እየ፣ ምስ ሰናህብ በረኻ ኣብኡ ክሓድር እየ፣ ምስ ኣዕዋፍ ምርወር ገለገለ ተትብል ወሊድካ ምዕባይ እውን ካሊእ ከቢድ ፈተና እዩ ማለት እዩ። ተኽኢልካ እንተኽኢልካ እዩ ተባሂሉ። ናበይ ገዲፍካያ ወሊድካ ትኸይድ? ናብራ ምስ መረረካ። ተገደደ እንተገደደ ንሳ ደስ ተዘይበለትካ ነቶም ደቅኻ እውን ሓልዮት ብጣዕሚ ወሳኒት ነገር እያ ማለት እዩ። ደሓን ዋላ ኣፅልእ የብልካ ዋላ ዝኾነ ይኹን ነገር ኣየሃለውካ የብለይን ኮይኑ እምበር መሓገዝኩኹም ነይረ ኢልካ ትረኽቦ ማለት እዩ። ነቶም ቆልዑ ከም ሓገዝ እዮም ዝቆፅርዎ። ቶታሊ የለን ኣይብሉን መቸስ። ኣቦና ኣሎ እዮም ክብሉኻ። ቧ እንታይ ወሊድካ ምድርባይ። ምክንያቱ ናይ ክልቴና ሓላፍነት ስለ ዝኾነ ክልቴና እንተደይ ኮይና ሓደ ክልተ ክኸውን ኣይክእልን። ምክንያቱ ተፈጥሮኣዊ ሕጂ ፈቲኖም ክቐትሉኒ ደልዮም። ሓኒቓትኒ ጓሉ። ብሰንኪ ጓሉ ኣብ እስር ቤት ኣትየ። ብሰንኩ ንሳቶም ብዝሓነቑኒ ከይዛረብ፣ ኣነ ተሓኒቐ ከለኹ፣ ኣነ ተበዲለ ከለኹ፣ ሰብ ስለ ዘይብለይ ጎነይ፣ ብሰንኮም ኣብ እስር ቤት ኣትየ፣ ብሰንኮም ሆስፒታል ኣትየ፣ ዕብድት ኮይነ። በጃኹም ሓግዙኒ፣ በጃኹም ኣብ ዓለም ዘለኹም ኣሕዋተይ ሓግዙኒ፣ በጃኹም ኣነ ትግራዋይ መዓረይ ይብልኒ፣ ኣነ በጃኹም፣ በጃኹም ኣብ ዓለም ዘሎ ህዝቢ ይሓግዘኒ፣ ህይወተይ ይድሕኑለይ፣ በጃኹም ኣነ ንዓደይ ምኻድ እየ ዝደሊ፣ ኣነ ምሳኹም ክመውት ኣይደልን እየ፣ በጃኹም ቤተሰበይ፣ ኣብ ዓለም ዘለኹም ሰባት መሓሩኒ፣ በጃኹም ኣድሕኑኒ ህይወተይ። እቲ ጉዳይ ረእይዋ ናይዛ ሓፍትና ማለት እዩ። ብሓደ ግዜ ምስኣ ቦንድ ክትገብር ይገብረካ ማለት ዝኾነ ስምዒት ይስምዐካ። ምስኣሲ ኮኔክት ክትገብር ዝገብረካ መንገዲ እዩ ዘሎ ማለት። እቶም ዝብድልዋ ዘለዉ ሓደ ከመይ ዓይነት ሰባት እዮም ኣይዶን ነው ማለት። ኣብ ኒውዮርክ ከባቢ ዘለኹም እዩ ዝብል ዘሎ፣ ዓዲ ሕጊ እዩ ማለት። ኣብ ካልኦት ዝተፈላለዩ ዓለማት እኳ ከምዚ እንተጋጥም እንተሎ እወ ሕገ ይፈልጡ እንተ ዓዲ እቲ ሕገዎም ንባዕሉ ከቢድ እዩ ይበሃል። ኣብ ኣሜሪካ እውን ድዩ እዚ? እንታይ ኮይንኩም ኣታ ኣብ ኣሜሪካ ዘለኹም ሰባት ማለት እዩ። ወይለከይ ንመዓዘ ዲኹም ክትኮኑ ኣለና ኣለና ትብሉ ሰባት? እዚ ጉዳይ እዚ እንድሕር ደኣ ሰሚዕኹም ከምዚ ቆብ እስከብልዎ ነዚ ነገር እዚ። ናይ ሓደ ሰብ መፍትሒ ኣምፂኻ ኣሎ ማለት እኮ ዕግበት ሕልና እዩ። ካብዚ ንላዕሊ ዝበልፅ ነገር የለን። ንፍትሓላ እቲ ሽግር። ኣነ ከዓ ዝዓቕመይ እንታይ ገይረ ኣለኹ መሲልኩም? ሸር ገይረልኩም ኣለኹ፣ የብፅሓልኩም ኣለኹ ማለት እዩ። ኤርትራውያን ኩኑ፣ ተጋሩ ኩኑ፣ ካልኦት ቋንቋ እዚ ትሰምዑ ዜጋታት ኩኑ፣ ዓረባውያን ኩኑ ኣይምልከትን። ፀጊምዋ ኣሎ ትሕግዛ ማለት እዩ። ሰብ ንምሕጋዝ ሰብ ምዃን እኹል ዝበሃል ኣበሃህላ መቸስ ዘይሰማዕኹሞ ኣይትኾን ዲኹም? Safely arrived ቻይና ኢልና ዝደላሊና ማለት እዩ። እስኪ Future mother-in-law and father ሓማትኪ እሺ። in law. 妈妈谁谁给我一个好老公。 哎呦，哎呀，这英语 በል ሕጂ እዚኣ ቻይና ኣትያትልከላ ማለት እዩ። ቻይና በፂሓትልኩም። እንታይ እዩ ዝብላ ዘሎ? ነተን ሓማተይ ገለ በልዎ፣ ነተን ሓማትክን ማዘር ኢንሎ ድየ ዝበሃላ፣ ፋዘር ኢንሎ፣ ኢንሎ እባ ደኣ ወደይ ብሕጊ ፋዘር ዝኾነ ማለት እዩ እምበር እንታይ ደኣ ኣብ ሱር ግዴታ እንዲ እዚ ደኣ ብሕጊ። ኣይ ቻይና ናባና እንታይ ኢምፖርት ትገብር? ጫማ፣ ክዳውንቲ፣ ሰዓት፣ ኩሉ ማለት እዩ። ናይ ኤሌክትሮኒክስ ኣቑሑታት፣ መኪና፣ ኤሌክትሮኒክ ዲቫይስ፣ ዝተፈላለዩ ኣቑሑታት ትልእኸልና ኣላ ማለት እዩ። ንሕና ከዓ ኣንስትዮ ሰደድ ንገብር ኣለና። ፓኪና ዘይገበርናየን ሌብል ኣይፀሓፍናለን እምበር መልክዐን ፍሉጣት ንህልካ ማለት እዩ። እዛ ቱሞሮ ትብል ነበረት እውን ኣትያ እንታይ እያ ክትብል ሕጂ ንሳ? እስኪ ንስማዓ። እንተ ከመይ ዝኣመሰለ ጉዳም ዝኾነ ትውልዲ እዩ ተፈጢሩ። ህዝግዮ እንታይ ክትብል ንስኺ እንዲ ኢልዋ ነይሩ። ንሳ ከዓ ትፈልጦ ተኣምር የብላን። ሰሚዕኹም ኢኹም ማለት እዩ። መዓዝ እየ ድንግልና ክወስዶ ይብላ ኣሎ። ቱሞሮ ኢላቶ። ሎማዓንቲ ይብላ ቱሞሮ። ካሊእ ካሊእ ይዛረባ ማለት እዩ። ኒሃው ይብላ ቱሞሮ። ቋንቋ እንተዘይክኢልኪ ናይ ቻይና ከዓ ክኸብድ እቲ ቋንቋ ማለት እዩ። ናይ ጀርመን ቋንቋ ከቢድ ኢሉ ባባ ዮናስ። ናይ ቻይና ከዓ ማለት እዩ ፊደል ኣልባ እዩ፣ ምልክታት እዩ። ቸ እዮም ዝመስሉ መብዛሕትኦም፣ ቀ ቸ ገለ ማለት እዩ። እቲ ሹማት ንባዕሉ መፍለይ የብሎምን። ኣነ ከዓ ብቐዳማይ ክሪኦም ከለኹ ነቶም ተመርዓውስ ኩሎም ሓደ እዮም መሲሎም ነይሮም። ኪዳ በላ እንታይ ደኣ ኪድ በሊ ዳሕረዋይ ኣሜን። እንተሕሸኪ ኢሉ እንተሕሸክንስ ኪዳ በላ እንታይ ደኣ ክንገብር እምበር ኣነ እኳ ይሓዝን እየ ዘለኹ ብወገነይ። ወለከይ ኣንቶም ሰባት ቀጻሊ ዓመት ንሕና ተወከልቲ እንታይ ዝበሃል ፓርቲ ክህልውና እዮም ደቂ ደቂ። ሓዚ ናብ ታይዋን ጸግዕ ከዓ ግበርዎም። ኣነስ ርግጸኛ እየ ካባና ዝኾነ ነገር ደኣ ደልዮም ይኾኑ እምበር ኣነስ ትውሒደንኦም። ሓደ ነጥቢ ገለ መለ ቢልዮን ደይብል ነበረን ዓንቶ ባባ ጃብር። ኣረረረረረ ኣወዳት ተጋሩ እናኣዋልድኩም እስኪ። ወሲዶም ወዲኦምዎን በቲ ቻይና መፁና በቲ ኤሪትሪን ወስዱና። ነጓልትካ ተጋደል ተጋደል ብሮ። ተጋደል ብሮ። ንጋደል ግበአና። ያ ኤሪትሪን በቲ መፂኦም ወስድወን፣ ቻይና በቲ መፂኦም። ጓል ትበሃል የላን ሕጂ ኣብ ትግራይ። ዘንዘ ዝጎበዛ ከዓ ገለ ገለ ክመፁና እዮም ከዓ እንደገና። ዋላ ናይጀርያ ከማን ጀሚሩሉ ሓደ ምምፃእ ሕጂ። እንታይ ሓደ ደኣ በዚሖም እንዲዮም ወሲዶም እኮ። ኣነ ዝዛረብ ዘለኹ ማለት እዩ ክሮስ ኢንዴክሲንግ ኦፍ ካልቸር ዝበሃል ኣሎ። ባህሊ ይወራረስ፣ ይኸይድ፣ ይዓቢ፣ ይውለድ፣ ይመውት እዩ፣ ከምኡ እዩ ማለት እዩ። ግን ዘይትኽእሎ ቋንቋ፣ ዘይትኽእሎ ማሕበረሰብ ክብድ ዝብለካ ኣስታት ኣሎ እንድዩ። ተዘይለሚድካዮ እንታይ ኢኻ ትገብር? ናብቲ ዘሎ ማለት እዩ ዋቅዕ ዝኾነ ዓለም ኢኻ ክትኣቱ። ምስ በይንኻ ምሕሳብ ክትጅምር ኢኻ። ዘይትደፍኦ ጎቦ እዩ ዝኾነካ። ገለገለ ሓማታ ከይዳ ከተምህረካ ግዛዕ ክትብል ገለ ዓዲ ሕማም ማለት እዩ። እሞ ከዓ I don't know እቲ ሃይማኖት እኳስ ከም ሃይማኖትኩም እንታይ ክትገብራ ኢኽን ትኸዳ ዘለኽን? እንታይ ስኢንክን? በቃ መሪሩና እዩ እቲ ዓለም ነገሩ። ሓደ ሓደ ግዜ ኣነ እውን ብቐዳማይ ተዛሪበ እየ። በዚ ተቐፂሎም እቶም መራሕትና ማለት እዩ። ኣነ ገዲፈሎም ክንከይድና ዋላ ገዲፍናልኩም ዶ ሸው ዶ ክብል ኢሉ ሲሉ ማለት እዩ። ኣዴና ወለድና እንታይ ድዮም ዝብሉ? ኣንታ ናበይ እየ ዝፀድፈልኪ? ኣንታ ናበይ እየ ዝኸደልኪ? ህልም ዶ ክብል ገዲፈኩም ጠናጢነኩም ይብሉ። በቃ ንሕና እውን ጨኒቑና ኣለኹም። ናበይና ንኸደልኩም እዩ? ዋ ሽምባያ ቻይና ዳሕራይ ደኣ ዋላ ናብ ዘይኽየድ እውን ክንከይድና ዋላ ኣብ ቤርሙዳ እውን ክትኣቱ ትኽእል እያ እኮ። ኣይ ዓለም ቦሻዕ። እዋ ሕጂ ንሕና ሲ እንታይ ኢና ንገብሮ? ንመያየጥ ተጋሩወይ፣ ንመያየጥ ኣወዳትወይ። ካብ ንስኹም እውን ንዓና ገዲፍኩም ናብ ኣምሒር ትኸዱ። እሺ። ራስ ብራስ መንታን ክኾነልና እቲ ፍቕርን ሓዳርን ፍታሕ ክግበረሉ ግብኦ እዚ። እኔ እንግዲህ እዋ፣ እዚ ኣኼባ እዩ ክህልዎ ዘለዎ ማለት እዩ። ኣብ ኣኼባ ክኸውን ኣለዎ። ሓራይ እዚኣ ዘማሪት ሓፍትና ሶፊያ ሽባባው ትበሃል፣ ሓቀይ ዶ? ሕዚ ንጂጂ ሽባባው ትበሃል ዘላ ደራፊት ሓፍታ እያ ማለት እዩ። ብጣዕሚ ሽኮር እዩ ዝኾነት ሰብ እያ። መልክዓን ገሊኣን መዝሙር እውን ፅቡቕ እያ ትዝምር ማለት እዩ። ጎበዝ እያ። ነዚኣ ሰብኣያ መን እዩ ዝበሃል? ፍሉጥ እዩ፣ መብዛሕትኡ ግዜ ትፈልጥዎ ዶክተር ወዳጀነ መሃረነ ይበሃል ማለት እዩ። ደስ በሃሊ ሰብኣይ እዩ። ኣብዚ ሰልፍ ዴቨሎፕመንት ዝበሃል ዘሎ ፕሮግራም ማለት እዩ። ኣብኡታት ዝኾነ ዝኾነ ነገር የውግዕ እዩ። ሕልፍ ሕልፍ ኢሉስ እኳ ከምቲ ሕማም ንኹሉ ዝረኽቦ ንሱ እውን ይረኽቦ እዩ፣ ይዛረብ እዩ። እቲ ሕማቕ ናይ ትግራይ ማለት እየ ኩሉ ይዛረብሉ እዮም ማለት ዋላ ይፍለጥ ኣይፍለጥ ብዘየገድስ። ሕጂ እንታይ እያ ትብል ዘላ? እቲ ሓዳር ኢላ፣ እቲ ሓዳር ኣነ ደልየ እኳ ኣይረኸብኩ፣ ደልየ እኮ ኣይኮንኩን ተፋቲሐ፣ ፍትሕ እኮ ኣምላኽ ይጸልእ፣ ግን ፈጣሪ ኣይደልየክን እዩ ኣይትበሉኒ ትብለና ኣላ። እሞ እቲ ትርጉም ንዘይተረድኦም ደኣ እምበር ነቶም ዝርድኦምስ ይርድኦም ስለ ዝኾነ ከም ዘላታ እንደወረደ ኢሉ፣ እንደወረደ እስኪ ክነውርዳ ማለት እዩ። አዎ ተፋትቻለሁ። አንቺ የተለየሽ ኃጢአተኛ ነሽ፣ እግዚአብሔር መቼም አይወድሽም ከሆነ ዛሬ መልሴ እግዚአብሔር ይወደኛል። ፍቺን እግዚአብሔር ይጠላል፣ ድብን አድርጎ ነው የሚጠላው። እኔም አወግዛለሁ ፍቺን፣ ኢንከሬጅ አላደርግም መቼም። ከኛ ተማሩ ልንል አንችልም። የእኛ ነገር ተበላሽቷል። ከኛ ሰው ሊማር የሚችለው መጠንቀቅ፣ ሰው ከማግባቱ በፊት የሚያገባውን ሰው በደንብ ታሪኩን ሙሉውን ይዞ በደንብ ጊዜ ወስዶ መተዋወቅ ማጥናትን ይማርልን እንጂ ፍቺን አይማርልን። ሰላም ሰላም ኣብ መላእ ሰላም ሰላም፣ ያኸ መላእ ዓለም ትነብሩ ነበርኩም ኣታ ኣለኻ ዲኻ? ዓለም ትርከብ ኤርትራዊ፣ ኣታ ታይ ዝበሃል ዘሎ? ፈታዊ ተሎ ይተሓጎስ፣ ጸላኢ ተሎ ተዓረፍ። ካብ ማእኸል በረድ ሳሙኤል ሃይለ ኣርዓዶም ኣጭንቖም ኣሸበሮም። ወኣሸብሮም ወኣጨነቆም፣ ጸላኢና ከይጭነቕ ሸረፈለው በሊኹም ማለት እዩ። እንታይ ይበሃል ኣሎ ኢልና ነርና ማለት እዩ። ኣብ ሽደን ሪኣክትስ ዋን እንታይ እንታይ ተወግዐ፣ ንመን መን ተዛረቦ፣ እዚ ኩሉ ኢና ሒዝናልኩም መጺና ማለት እዩ። እሞኸ ንስኻትኩም እንታይ እዩ ስራሕኹም? በሊዕኻ ዘይምምራቕ ባህሊ ወለድና ኣይኮነን። ትበልዕ ትምርቕ፣ ሳብስክራይብ ግበር ማለት እዩ፣ ምርቓ ማለት እዩ። ገለገሊኹም ጠቕ ተብሉና ኢላ ማለት እዩ። ወለከይ ኣንተ እቲ ቪድዮ ከመይ ገይረ ድየ ዝሰርሖ ዘለኹ? እንሆ መብራህቲ፣ እንሆ ካሜራ፣ እንሆ ኤዲተራት፣ እንሆ ማይክሮፎን። እንታይ ድየ ዝሰርሕ ዘለኹ? ስቕ ኢለ ድየ? ስቕ ኢለ እኮ ሳብስክራይብ ግበሩለይ ኣይበልኩን እየ ኣነ። ሰሪሐ እየ። ሰሪሐ ሳብስክራይብ ግበሩለይ። እቲ ቪድዮ ትርእይዎ 2000 3000 ገለመለ። ላይክ ምግባር እንታይ እዩ ሕጂ ጸገሙ? ሓበሻ ግን እንታይ እዩ ንኸይሓልፈልካስ እንታይ ዓይነት ምንቀይነት? ኣታ ተኣምር እኮ እዩ። ኣነ ተሓሊፍለይ እንታይ ትኸውን ንስኻ? ሹም ኣለዎ። ኣረረረ፣ ለዋም ቀነ በሉታ። ቻው። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።